ፑቲን ኒኩለራዊ አጽዋር ኣብ ተጠንቀቕ ይጽናሕ ድሕሪ ምባሉ ኣሜሪካ እንታይ ገበረት? ኣሜሪካ ኣብ ኒኩለራዊ ኩናት ምስ ሩስያ ክትገጥም ትኽእል ድያ? كمي قنيخم زخبركم تخاتلتي ኤሪዛራ ኢንተርቴይንመንት ከም ዝፍለጥ ትማል ምሸት ናይ ሩስያ ፕሬዝዳንት ቭላድሚር ፑቲን ኣብ ሰዓታት ድሕሪ ቀትሪ በአቆጻጽራ ኤውሮጳውያን ንህዝብ ዓለም በሐፈሻ ንህዝብታት ሃገራት ምዕራብ ድማ ብፍላይ ዘሰንበደ ነዚ ምስ ዩክሬን ከፊትዎ ዘሎ ኩናት ናብ ዛዕበየ ኒኩለራዊ ኩናት ከዕርጎ ከም ዝኽእል አጠንቂቁሎ። እዚ ድማ ብፍላይ ነታ ርእሰ ሓያላን ዓለምና ምዃና ዝእመነላ ሃገረ ሕብራት መንግስታት ኣሜሪካ ንዝመርሕ ዘሎ ፕሬዝዳንት ጆ ባይደን ንፔንታጎን ናይ ኒኩለር አጽዋራቱ ኣብ ተጠንቀቕ ከጽንሖ ክእዝዝ ትጽቢት ይግበረሉ። እዞም ዘጋጥሙ ዘለው ተኸታተልቲ ፍጻሜታት ነቲ ዓመት ኣብ ዘይመልእ ግዜ መራሕቲ ናይዘን ሃገራት ኣብ ጀኔቫ ተራኺቦም ኩናት ኒኩለር ናይ ዝሑል ኩናት ጽንጽዋዩ ኣብ ዝበሉሉ ግዜ የጋጥም ምህላው ድማ ኣዝዩ ኣገራሚ ይገብሮ። ንሶም ኣብቲ ስምምዖም ኒኩለራዊ ውግእ ተዓዋቲ ክርከበሉ ዘይክእል ብምዃኑ ፈጺሙ ኣብ ኩናት ክውዕል የብሉ ምባሎም ይዝከር። እንተኾነ ፕሬዝዳንት ፑቲን ትማል ሰንበት በሃንደበት ንላዕለዎት በዓል መዚ ምክልኻል ሃገሩ ንኣጽዋር ኒኩለር ሃገሩ ኣብ ፍሉይ ናይ ተጠንቀቕ ግዴታ ከጽንሕዎ ምእዛዙ ዘገርም ይገብሮ። ምኽንያቱ በአንጻር ዝዓሚ ኣሜሪካ ሩስያን ዝገበሮ ምርድዳ ልክዕ ከም ናይ ኣሜሪካ ሩስያ ነቶም ዘለውዋ ኣብ መሬት ዝርከቡ ኣህጉር ክሰግሩ ዝኽእሉ ብኢንተርኮንቲኔንታል ባሊስቲክ ሚሳይል ወይ ከዓ ICBM ዝፍለጡ ባሊስቲካዊ ሚሳይላት ይኹኑ እቶም ኣብ ትሕቲ ባሕሪ ዝርከቡ ናይ ሳብማሪን ኒኩለራዊ ሚሳይላት ኩሉ እዋን ኣብ ተጠንቀቐም ዝርከቡ። ፑቲን ኣብ ናይ ትማል ሰንበት መግለጺኡ ከም ዝሓበሮ እዚ ውሳነ ግብረ መልስነት ሕብራት መንግስታት ኣሜሪካን ምዕራባውያን ሃገራትን ነዚ ኣብ ልዕሊ ዩክሬን ኣበጊስዎ ዘሎ ወራር ኣመልኪተን ኣንቢረንኦ ዘለዋ ቁጠባዊ እገዳታትን ኣብ ልዕሊ ሩስያ ዝውርውርኦ ዘለዋ ጎነፃዊ መግለጺታትን እዩ ዝብል። ነዚ ናይ ፑቲን ውሳነ በአንክሮ ይከታተሎ ከም ዘሎ ዝገልጽ መምሕዳር ዋይት ሃውስ ኣብ ዝሃቦ ግብረ መልሲ ድማ ነቲ ድሮ ሓደገኛ ዘሎ ኩነታት ናብ ዝኸፈ ማእዝን ዝወስድ ዘይሓላፍነታዊ ውሳነ ክብል እዩ ዝገልጾ። ከም ሓቂ ድማ እዚ ፑቲን ደፊሩ ክዛረበሉ ዝወሰነ ቃላት ዋላውን ኣብታ ኣሜሪካን ሕብረ ሶቪየትን ኣዝየን ተተፋኒነናሉ ዝነበራ እዋና ዝሑል ኩናት ዓለም ሓደን ሃገራት ክዛረባሉ ዘይደፈራዩ። በዚ መንጽሪ ድማ እዚ ንህዝብታት ዓለም ኣዋጢሮም ዘሎ ስጋታት ምብጋስ ኒኩለራዊ ኩናት ክሳብ ክንደይ ዝብል ሕቶ ምምላስ ኣገዳሲ ዝኸውን። መራሕቲ ሕብራት መንግስታት ኣሜሪካ በዚ ናይ ፑቲን ዘረባ ከም ዝተረበሹ እኳ እንተሓበሩ ልክዕ ዕላማታት ፑቲን ግን እንታይ ምዃኑ ክግምቱ ከም ዘይከኣሉ ይሕብሩ። እንተኾነ ምዝ ዘሎ ብሰንኪ ጉዳይ ኒኩለር ኣብ መንጎ ሩስያን ሃገራት ምዕራብን ኣጋጢሙ ዘሎ ልዑል ምትፍናን ብመራሒ ሓደ ካብ ዘንቢ ወተሃደራዊ ሓይሊ ርእሰ ሓያላን ዝኾነ ሃገራት ንዝወሃብ ኒኩለራዊ ምጉዕባዕ ሸለሊልካ ክሕለፍ ዝከኣል ኣይኮነን። ኣብ ሩስያ ልክዕ ከም ሕብራት መንግስታት ኣሜሪካ እቲ ፕሬዝዳንት ኣብ ምትኳስ ኒኩለራዊ ኣጽዋር በይናዊ ዝኾነ ስልጣን ዘለዎ። ብተወሳኺ ኣብ ሕብራት መንግስታት ኣሜሪካን ሩስያን ዘሎ ብዝሒ ናይ ኒኩለራዊ ኣጽዋር ዝኾነት ካልእ ወናኒት ኒኩለር ዝኾነት ሃገር ክትዳረጎ ትኽእል ኣይኮነን። ክልቲአን ሃገራት ብነፈርቲ ብሳብማሪንን ካብ መሬት ድማ ኣብ ባሊስቲካዊ ሚሳይላት ተጻዒኑ ክትኮስ ዝኽእል ናይ ኒኩለር ቦምባታት ኣለውወን። እቲ እንኮን ኒኩለራዊ ተተኳሲ ኣብ ኩናት ኣብ ጥቕሚ ዝውዕለሉ እዋን እንተዳሃልዩ ኣብ ነሐሴ 1945 ኣሜሪካ ኣብ ምውዳእ ካልኣይ ኩናት ዓለም ንጃፓን ክልተ ግዜ ኣብ ዝደብደበትሉ እዩ ነይሩ። እንተኾነ ኣብቲ እዋን እቲ ኣሜሪካ እታ እንኮ ወናኒት ኒኩለራዊ ተተኳሲያ ነይራ። ምኽንያቱ ሩስያ እቲ ቀዳማይ ዕውት ፈተነ ናይ ኒኩለራዊ ተተኳሲ 4 ዓመታት ድሕሪ ዝፍጻመ ኣብ 1949 ያካይዳቶ። ካብዚ ብምሙርካስ ድማ ኣብዚ ብዙሓት ሃገራት ነዚ ሓደገኛ ኣጽዋር ወኒነናሉ ዘለዋ እዋን ዝግበር ኒኩለራዊ ተተኳሲ ዘማእኸለ ፈኸራታት ከም ባሕዊ ምጽዋት ክምሰል ይኽእል እዩ። ዳሪል ኪምቦል ዝተባህለ ኣዛዚ ምቁጽጻር ኣጽዋር ሕብራት መንግስታት ኣሜሪካ ከም ዝበሎ
ፑቲን ንኒኩለራዊ ኣጽዋራቱ ኣብ ተጠንቀቕ ንኽጸንሕ ምእዛዙ ኣሰካፉ ውሳነ እኳ እንተኾነ ግን ከኣ ሃንደበታዊ ይኮነን። ምኽንያቱ ነቲ ፑቲን ኣብ ልዕሊ ዝኾነት ነዚ ወራር ዝዓንቀጸት ሃገር ከውርዶ ዝጸንሐ ምፍርራሕ ኣብ ግምት ከነእቱ ክንክእል ኣለና ይብል። ኪምቦል ወሲኹ ኣብዚ ዘሎ ኩነታት ናይ ዩክሬን ኩናት መሊስካ ጉዳይ ኒኩለር ምውሳኽ ኣዝዩ ሓደገኛ ክኸውን ይኽእል እዩ። ስለዚ ድማ ሕብራት መንግስታት ኣሜሪካን ኔቶን ነዚ ኩነታት ብዓቢ ትዕግስቲ ክሕዝዎ ይግባእ። ሃንደራ ኢሎም ድማ ተመሳሳሊ ዝኾነ ግብረ መልሲ ክህቡ ይግባእን። ኣብ ሃገራት ምዕራብን ሩስያን ዘለዉ ጸለውቲ ሰበስልጣን ድማ ንመራሕቶም ካብዚ ኣስካሕካሕ ዝኾነ ውጽኢት ከምጽእ ዝኽእል ኒኩለራዊ ምትፍናን ከህዱ ይግባእ ብምባል ድማ ዘረብኡ ይድምድም። ዝኾነ ኮይኑ ኣብ ላዕሊ ከም ዝተገልጸ ኒኩለራዊ ኣጽዋራት ናይዘን ሃገራት ኩሉ እዋን ድልውዋት እዮም ካብ ተባህለ ኒኩለራዊ ኣጽዋር ኣብ ተጠንቀቕ ክጸንሑ ምእዛዝ ደኣ እሞ እንታይ ማለት ኢልካ ምሕታት እውን ኣገዳሲ እዩ። ብመሰረት ናይ ሕብራት መንግስታት ኣሜሪካ ኒኩለራዊ ሰረተ እምነት እዞም ኣጽዋር ኣብ ተጠንቀቕ ክጸንሑ ማለት ኣብቲ ንመጥቃዕቲ ዝጥዕም ቦታ ክቕመጡ ማለት እዩ። እዚ ድማ ንጸላእ ንምጥቃዕ ኣብ ዝደለየሉ እዋን ጥራይ ዘይኮነ ዘጋጥም ልዑል ስጋት ናይ ዓይናዊ መጥቃዕቲ ካብ ተጸራሪ ወገን ኣብ ዝህልወሉ እዋን እውን እንተኾነ ጸላእ ሰጊኡ ካብ ከስዕቦም ዝኽእል መጥቃዕትታት ንኽውገድ መልእኽቲ ንምምሕልላፍ እውን ይግበር እዩ። ፔንታጎን ከም ዝበሎ እቶም ከም ናይ መወዳእታ ኣማራጺ ኣብ ህጹጽ ንሓደጋ እዋን ናይ ተጠንቀቕ ትእዛዝ ዝወሃቦም እቶም ICBM ዝበሃሉ ካብ መሬት ብባሊስቲክ ሚሳይል ተጻዒኖም ዝትኮሱ ኒኩለራዊ ቦምባታት እዮም። እዞም 400 ዝቑጽሮም ኒኩለራዊ ቦምባታት ኩሉ ግዜ ንተኹሲ ድልዋት ክኾኑ እንከለዉ ንምትኳሶም ክእዝዝ ስልጣን ዘለዎ ድማ እቲ ፕሬዝደንት ናይቲ ሃገር ጥራይ እዩ። ገለገለ ናይ ኣጽዋር ክኢላታት እዞም ቦምባታት ካብቶም ሚሳይላት ተፈልዮም ክቕመጡ ዝሓሸ ምዃኑ ዝሕብሩ እኳ እንተኾኑ ውሳነ መንግስቲ ኣሜሪካ ግና ሃንደበታዊ ዝኾኑ መጥቃዕትታት መዓስ ይመጹ ፍሉጥ ስለ ዘይኮነ ኣብ ከምዚ ሕጂ ኣጋጢሙ ዘሎ ናይ ሩስያ ኩነታት ድማ ንምድላው ኢልካ ነቶም ቦምባታት ኣብቶም ሚሳይላት ምጽዓን ካልእ ጌጋ መልእኽቲ ከመሓላልፍን ነቲ ኩነታት ድማ ናብ ዝኸፍአ ደረጃ ክዕርግን ስለ ዝኽእል ኩሉ እዋን ድልዋት ኮይኖም ክጸንሑ ኣለዎም ዝብል እዩ። እምበኣር ከሳብ መወዳእታ ናይ ሕብራት መንግስታት ኣሜሪካ ኒኩለራዊ ኣጽዋር ኩሉ እዋን ድልዋት ካብ ኮኑ መንግስቲ ኣሜሪካ ነዚ ብፑቲን ተዋሂቡ ዘሎ መግለጺ እንታይ መልሲ ይህብሉ ዘሎ ዝብል ሕቶ ክንምልስ ክንፍትን። ነዚ ብፑቲን ተመሓላሊፉ ዘሎ ትእዛዝ ሕብራት መንግስታት ኣሜሪካ ከም ቀጥታዊ ዝኾነ ናይ ሓደጋ ስጋት ድያ ወሲዳቶ ንምፍላጥ ዛጊ ዝኾነ ኣመታት ኣይሃበትን ዘላ። ዝኾነ ፑቲን ተወሰኽቲ ኒኩለራዊ ኣጽዋር ዝጸዓና ነፈርቲ አንቀሳቂሱ ወይ ድማ ተወሰኽቲ ኒኩለር ዝጸዓና ሳብማሪናት ናብ ባሕሪ ኣዋፊሩ ዝብል ክስተታት እውን ዛጊት ካብ ምዕራባውያን ሃገራት ኣይመጸን ዘሎ። ሩስያ ከም ወሰኽታ ናይቶም ንኣሜሪካ ክበጽሑ ዝኽእሉ ስትራቴጂካውያን ተባሂሎም ዝፍለጡ ኒኩለራዊ ኣጽዋራት ዘይስትራቴጂካውያን ዝበሃሉ ካብ 2000 ዘይውሕዱ ናብ ኣሜሪካ ክበጽሑ ዘይክእሉ ኣብ ናይ ሓፂር ርሕቀት ባሊስቲካዊ ሚሳይላት ዝጸዓኑ ኒኩለራዊ ተተኮስቲ ኣለዋ። ነዞም ንኤውሮጳ ከጥቅዑ ዝኽእሉ ዘይስትራቴጂካውያን ተተኮስቲ ንምምካን ዝዓሎም ድማ ኣሜሪካ ኣብ ኤውሮጳ ዝተጻወዱ ክሳብ 200 ዝበጽሑ ተመሳሰልቲ ዘይስትራቴጂካውያን ኒኩለራዊ ተተኮስቲ ኣለዋ። ዝኾነ ኮይኑ ብመሰረት ፔንታጎን ዝሃቦ ግምታት ናይ ኩናት ፑቲን እዚ ንመንግስቲ ዩክሬን ኣብ ሓፂር ግዜ ንምእላይ ወጢንዎ ዘሎ መደብ ኣብ ዝሓፀረ ግዜ ምስ ዘይሰልጥ ነዞም ንሓፂር ዝትኮሱ ኒኩለራዊ ተተኮስቲ ተጠቂሙ ንኽዛዝሞ ክምድብ ይኽእል ዝብል እዩ። ካብዚ ብምምርካስ ድማ ኣሜሪካ ብሕልፊ ነዘን ናይ ኔቶ ደቂ ማሕበራ ዝኾነ ሃገራት ኤውሮጳ ንምጥንኻር ኣብዘን ሃገራት ናብ ዝርከቡ ወተሃደራውያን ናይ ኔቶ ማዕርፎ ነፈርቲ ኣብ ሚሳይልን ነፈርትን ተጻዒኖም ክትኮሱ ዝኽእሉ ናይ ሓፂር ርሕቀት ኒኩለራዊ ኣጽዋር ትጓርት ከም ዘላ ይግለጽ። እንተኾነ ከም መግለጺ ዝበዝሑ ኣብ ጉዳይ ኣሜሪካን ሩስያን ኣተኪሮም ዝወሃቡ ዘለው ትንታነታት ሕብራት መንግስታት ኣሜሪካን ናይ ኤውሮጳ መሻርክታን ኣብ ይዕናዊ ዝኾነ ናይ ኒኩለር ኩናት ከኣትዋ ድላይ ከም ዘይብለን ኒኩለራዊ ኣጽዋር ምጥቃም ድማ ከም ናይ መወዳእታ ናይ ርእሰ ምክልኻል ምርጫ ክወስዶ ከም ዝኽእላ ዝገልጹ ኮይኖም ንረኽቦም። እምበኣር ከዝኸበርኩም ተዓዘብትና ናይ ሎሚ ካብ ዝተፈላለዩ መርበባት ሓበሬታ ተወኪስና ዘቕርብናዮም ኣብ እዋናዊ ጉዳያት ዝተመርኮሰ ትንታነ
ነዚ ይመስል ነይሩ ምሳኹም ዝጸናሕና ኣዳላዊ ቶማስ በርሀ ምስ ኣቕራቡ ሙሴ ግርማጽዮን ብምዃኒና ከምቲ ልሙድ ንዓለምና ሰላም ከውርደላ እናተመነናኻ ንፍልየኩም